سلام كبرات تخاتلتي داسني اكسترا نحجي بستدالو علتاو زيناتات منستري وصاي قدايات إثيوبيا بزعبا سراويت إيرترا زهابو ملسي بايتو صتا ودو بحورات هاجرات بقداي إثيوبيا أخيبا غيرو وسان معقب كوسط كم زغل مغلاصو سودان إثيوبيا مخصاصة ኣብ የመን ዘጋጠመ ህይወት ስደተኛታት ዘጥፈ ባርዕን ካልእን ዘደህስ ዜናታት ሒዘልኩም መጽየለኹ ኣብዛ ቻነል ድማ ናይ ወትር ተኸታተልትን ምዃን ሰብስክራይብ ክትገብሩ ብኽብሪ ይዕድመኩም። ሚኒስትሪ ወጻኢ ጉዳያት ኢትዮጵያ ነቲ ወተሃደራት ኤርትራ ኣመልኪቱ ዝቐርብ ዘሎ ሕቶታት ብመንገዲ ኣፈኛት ሚኒስትሪ ዝኾነ ዲና ሙፍቲ መልሲ ሂበሉሎ። ኣምባሳደር ዲና ሙፍቲ ኣብቲ መልሱ ኢትዮጵያ ንሰራዊት ኤርትራ ኣብቲ ኣብ ትግራይ ዘሎ ናይ ሕጊ ምኽባር ስርሒት ክሳተፍ ኣይዓደመትን። ኣብ መንጎ ክልቲአን ሃገራት ማለት ኤርትራን ኢትዮጵያን ዝኾነ ዕላዊ ወተሃደራዊ ስምምዕ ኣይተገብረን። ንሕና እውን ኣይዓደምናን። ድሕሪ ብሕወሓት ኣብ ኣስመራ ዝተገብረ ናይ ሮኬት መጥቃዕቲ ሰራዊት ኤርትራ ኣብ ዶባት ኣብ ዝርከብ ከባቢታት ዓሪዱ ድሕሪ ምባል እዚ ኣፈኛ ናይ ሚኒስትሪ ወጻኢ ጉዳያት ኢትዮጵያ ዝኾነ ኣምባሳደር ዲና ሙፍቲ ንሕና እንተንዕድሞም ነርና ኣብቲ ስርሒት ምስ ተሳተፉ ነይሮም። ንሕና ከም ልኡላዊት ሃገር ከዓ ንሶማል፣ ሱዳን፣ ኤርትራ ክንዕድም ንኽእል ኢና። ግን ኣብዚ እዋን ንሕና ንሰራዊት ኤርትራ ኣይዓደምናዮን ክብል እዩ ነቲ ምእታው ናይ ሰራዊት ኤርትራ ዝምልከት መልሲ ሂቡሉ ዝርከብ። እዚ ከምዚ ኢሉ እንከሎ ድማ ኣብ ትግራይ ዘሎ ናይ ኩናት ኩነታት ገና ቀጻለ ከም ዘሎ ኣብ ግጀት ሳምረ ደቡብ መቐለ ናብ ዘሎ ከባቢታትን ከዓ ኣብ መንጎ ሰራዊት ፌደራል መሻርክቶምን ሓይልታት ትግራይን ረጽሚ ገና ቀጻለ ከም ዘሎ ተሓቢሩ። ጀርመናዊት ማዕከን ዜና ዶቼ ቬለ ነቲ ኣብ ትግራይ ዘሎ ህሉ ኩነታት ኣመልኪታ ኣውጽያት ኣብ ዘላ ጸብጻብ ኣብዚ ወርሒ 3 መጀመርታ ነበርቲ ዓዲግራት ነታ ጀርመናዊት ማዕከን ከም ዝሓበርዎ ካብታ ከተማ ቁሩብ ርሕቕ ኢሉ ኣብ ዝርከብ ከባቢታት ድምፂ ናይ ከቢድ ኩናት ከም ዝስማዕ ድምፂ ተኹሲ ከዓ ዳርጋ መዓልታዊ ከም ዘሎ ከም ዝሓበርዎ ድሕሪ ምግላጽያ ብዛዕባ ይቕጽላሎ ዝበለቶ ጎንፂ ጸብጺባ ዘላ። ንሳ ብተወሳኺ እቲ ኩናት ድሕሪ ምጅማሩ ኣብ መወዳእታ ወርሒ 11 መንግስቲ ፌደራል እቲ ናይ ሕጊ ምኽባር ስርሒት ተዛዚሙ እዩ እኳ እንተበለ ኣብ ባይታ ዘለው ዘይመንግስታውያን ትካላት ረድኤትን ነበርቲ ናይቲ ክልልን ግን መዓልታዊ ጎንፅን መጥቃዕትን ከም ዘሎ ብምግላጽ ውግእ ከም ዘሎ ከም ዝሓበርዎ እያ እዛ ዶቼ ቬለ ትበሃል ማዕከን ጸብጺባ ትርከብ። ንሳ ወሲኻ ካብ ከተማ ወጻኢ ኣብ ዘሎ ገጠራት ምብጻሕ ብሰንኪ ዘሎ ኩናት ከቢድ ከም ዝኾነ ድሕሪ ምግላጽ መስገለ ነበርቲ ከምኡ ድማ ምስ ጊዜያዊ ኣመሓዳሪ ዘሎ ዶክተር ሙሉእ ነጋ ዝገበረቶ ዝርብያ ዘርጊሓ ዘላ። ኣብቲ ምስ ዶክተር ሙሉእ ነጋ ዝነበራ ጻንሒት እቲ ጊዜያዊ ኣመሓዳሪ ነቲ ኣብቲ ክልል ዘሎ ኩናት ቀንዲ ኣበጋሲኡ ሕወሓት እዮም ድሕሪ ምባል እቲ ኣብቲ ከባቢ ዝነበረ ሰሜናዊ እዚ ዝበሃል በመጥቅዑ እቲ ዞባ ሓላዊ ብምስኣኑ ዝኾነ ከጋጥም ይኽእል እዩ። ይኹን እምበር ዝኾነ ናይ ደገ ሓይሊ ክወፅኢና ንጽውዕ ክብል ተዛሪቡ። ካብዚ ኣመሓዳሪ ወጻኢ ድማ ነታ ማዕከን ሓደ ኣብ ዓብዪ ዓዲ ቅድሚ ሕጂ ኣባል ፖሊስ ዝነበረ ሕጂ ተመዛቢሉ ኣብ መቐለ ዘሎ ነባሪ ኣብ ዝሃቦ ምስክርነት ፍትሒ ንምርካብ ዘለዎ ተስፋ ከም ዝመሃመነ ድሕሪ ምዝራብ ሰራዊት ኢትዮጵያ ኣብ ሓደ መዓልቲ 45 ሰባት ቀቲሎም ብምባል ንዕኡ ዝወረዶ መጉዳእቲ ዝምስክር ቆስሊ እውን ኣርእዋ። ከም እንስሳይና ንቕተል ዘለና ፍትሒ የለን ሕጊ የለን ድሕሪ ምባል ከዓ ከም ውፅኢቱ ብዙሕ መንእሰይ ከተማታት ገዲፉ ብረት ክዓጥቕ ናብ በረኻታት ይኸይድ ከም ዘሎ እዩ ነታ ማዕከን ነጊርዋ። ብዛዕባ እዚ ብዝሒ ዘለዎ መንእሰያት ብረት ክዓጥቁ ናብ በረኻታት ይወፁ ኣለዉ ዝብል ጸብጻብ ድማ ብሪጣንያዊት ማዕከን ዜና ዘ ጋርዲያን እውን ጸብጻብ ኣውፅያላ። እታ ማዕከን ኣብቲ ጸብጻባ በሰንኪቲ ዘሎ ኩነታት ብዝሒ ዘለዎ መንእሰይ ትግራይ ብረት ከልዕል ንበረኻ ይወፅእ ከም ዘሎን ኣብዚ እዋን ከዓ ሕወሓት ጸገም ናይ ዓቕሚ ሰብ ከም ዘይብሉ ገሊጻ እያ ትርከብ። ማዕከን ዜና ዶቼ ቬለ ድማ ብወገና ብዛዕባ ዘሎ ናይ ናጽነት ባህግታት ኣመልኪታ ድሕሪ መጽሓፋ ብዙሕ ህዝቢ መንግስቲ ኢትዮጵያ ነቲ ኣብቲ ክልል ዝፍጸም ዘሎ በደላት ስቕ ኢሉ ይርኢ ብምህላው ከም ዝተጠለመ ገይሩ ወሲዱ ናጽነት ካብ ዘለዎ ኩነታት ከም መውፅኢ ይብህጎ ከም ዘሎ እያ እዛ ዶቼ ቬለ ትበሃል ናይ ጀርመን ማዕከን ሰፊሕ ኣብ ዝነበረ ጸብጻባ ካብ ዘስፈረቶ ጽሑፋት ዘመልክት። ባይቶ ጸጥታ ውድብ ሕብረት ሃገራት ድሕርቲ ብሰንኪ ናይ ቻይና ህንድን ሩስያን ተቃውሞ ዝተረፈ ኣብ ኢትዮጵያ ክሕልፎ ሓሊኑ ዝነበረ ውሳነ ሕጂ እውን ደጊሙ ዝመጽእ ረቡዕ ኣኼባ ክገብር ኮይኑ ኣብቲ ዝህሉ ኣኼባ ከዓ ባይቶ ጸጥታ ውድብ ሕብረት ሃገራት ዓቀብቲ ሰላም ክዋፈሩ ፈጸምቲ ገበን ኩናት ክሕተቱ ማዕቀብ ክንበር ዝእውጅ ውሳነ ውድብ ሕብረት ሃገራት ቁጽሪ 2417 ኣብ ኢትዮጵያ ከተግብር ተኽእሎ ከም ዘለዎ ተገሊጹ።
መንግስት ኢትዮጵያ ብወገኑ ኣብ ልዕሊኡ ዝኾነ ውሳነ ከይውሰድ ኣብ ዝተፈላለየ ሃገራት ዓለም ዝርከቡ ኣምባሳደራቱ ብዕቱብ ክሰርሑ ኣዋፊሩ ከም ዘሎ ይግለጽ ኣሎ። ነዚ ናይ ኣምባሳደራት ምውፋር ብዝምልከት ድማ ኣብ ዝሓለፈ ቀረባ መዓልታት ኣምባሳደር ኢትዮጵያ ኣብ ዓባይ ብሪጣንያ ዝኾነ ተፈሪ መለሰ ምስ ኣብ ወጻኢ ዝርከቡ ኢትዮጵያውያን ዝገበሮ ርክብ ዘርኢ ብሕቡእ ዝለሓኾ ቪድዮ ኣብ ውሽጢ ወርሒ ነገራት እንድሕር ዘይለዊጥናዮም ከቢድ ኩነታት እዩ ክገጥመና ብቕንዕና ክንዛረብ ብጣዕሚ ተጨኒቕና ኢና ዘለና ብዛዕባ ህዝባዊ ርክባት ጥራይ ኣይኮንኩን ዝዛረብ ዘለኹ ፍርሒ ኣለኒ ተሻቒለ እየ ዘለኹ ካብ ውሽጢ ዓዲ ንደልዮ ደገፍ ንረክብ የለናን ኣይርድኡን እዮም ክርድእዎ ኸዓ ሓደ ብሓደ ከምኡ ድማ ካልእ መንገድታት ጌርና ንሰርሕ ኣለና እዚ ሕጂ ዘሎ ሽግር ካብቲ ናይ ወሎ ዓፀበ እዩ ዝኸፍእ ሕጂ ድማ ብዛዕባ ምጽናት ዓሌት ምዕማጽ ጥሜትን እንዳበሉ ንኢትዮጵያ ሕማቕ ሽም እዮም ዝህብዋ ዘለዉ ኢትዮጵያ ንዝፈልጣን ዘይፈልጣን ኢትዮጵያ ከም ዝጸልዮም ዝገብርዎ ዘለዉ ጽባሕ ንግሆ ደቅና ብሕፍረት ክኸዱ ክግደዱ እዮም ብምባል እዚ ኣምባሳደር ኣብቲ ካልእ ውግእ ዝግበረሉ ዘሎ ማሕበራዊ ገጻት ኢንተርኔትን ዲፕሎማስን ክሰርሑ ሓቲቱ ዝርከብ ነቲ ብባይቶ ጸጥታ ውድብ ሕብራት ሃገራት ክወጽእ ይኽእል ዝበሃል እማመ ብዝምልከት ድማ መንግስቲ ኢትዮጵያ ብዝተፈላለዩ መሓውራቱ ኣብ ወጻኢ ሰላማዊ ሰልፊ ክግበር ከምኡ ኸዓ ብመንገዲ ትዊተር ዘመተ ክህልዩ ዝጽውዕ ዘሎ ኣብ መንጎ ሱዳን ኢትዮጵያን ዘሎ ወጥሪ ኣብ ዘእዋን ናብ ዘለዓለ ጥርዚ በጽሑ ኣሎ ይበሃለሉ ኣብ ዘሎ ግዜ ሃገረ ሱዳን መንግስቲ ኢትዮጵያ ናብ ሃገራ ዝርከቡ ዕጡቓት ናይ ኣጽዋር ሓገዝ ይገብር ኣሎ ክትብል ከሲሳ ሱዳን ነዚ ክሲ ኣውፅያ ዘላ ኣብ ዝሓለፈ ቀረባ መዓልታት ካብ ኢትዮጵያ ዝተበገሰ ናብቶም ብጆዜፍ ቶካ ዝምርሑ ዕጡቓት የመርሕ ነይሩ ዝበለቶ ኣጽዋር ኣብ ትሕቲ ቁፅፅር የእትየ ክትብል ሓበሬታ ድሕሪ ምዝርጋሕ እዩ ነዚ ኣመልኪተ ኸዓ ናይ ሱዳን ማዕከን ዜና ሱና ኣብ ዘውፅቶ መግለጺ ኢትዮጵያ ነቶም ኣብ ዞባ ሰሜናዊ ናይል ብጆዜፍ ቶካ ዝምርሑ ዕጡቓት ናይ ኣጽዋር ሓገዝ ጌራያ እቲ ኣጽዋር ከዓ ናብ ያቡስ ዝበሃል ከባቢ ናይ ሰሜናዊ ናይል ዞባ ድሕሪ መምጽኡ ጆዜፍ ቶካን ዕጡቓቱን ከም ዝተቐበልዎ ኢትዮጵያ ኸዓ ሓገዝ ከቢድ ብረት ጌራ ኣብ ልዕሊ ሰራዊት ሱዳን መጥቃዕቲ ብምኽፋት ነቲ ናይ ዶባት ከባቢ ክትቆጻጸር ትደሊ ኣላ ክትብል እያ ሱዳን ሕጂ ኢትዮጵያ ናይ ኣጽዋር ሓገዝ ትገብር ኣላ ክትብል ከሲሳ ትርከብ እዚ ኸዓ ኢትዮጵያ ነቶም ኣብ ዶባታ ዘለዉ ሓይልታት ሱዳን ናብቲ ብናይ ጆዜፍ ቶካ ዕጡቓት ዝግበር መጥቃዕቲ ኣንፈቶም ምስ ቀየሩ ተኸፋፊሎም ክደኽሙላ እሞ ንሳ ነቲ ናተይ እትብሎ ኣልፈሸቓ ደጊማ ምቁፅጻር ድሌት ከም ዘለዋ እዩ እዚ ማዕከን ወሲኹ ዝሕብር ነዚ ናይ ሱዳን ሓድሽ ክሲ ብዝምልከት ድማ ክሳብ ሕጂ ብወገን ኢትዮጵያ ዝተዋሃበ ዝኾነ መልሲ የለን ኣብ ሓደ ኣብ ርእሰ ከተማ ሰንዓ ዝርከብ መብዛሕትኦም ኢትዮጵያውያን ዝነብሩሉ ማዓስከር ስደተኛታት ብዘጋጠመ ባርዕ ሓዊ ብዙሓት ከም ዝሞቱ ተገሊጹ ዓለም ለኻዊ ትካል ስደተኛታት ሕብራት ሃገራት IOM ኣብቲ ባርዕ 8 ሰባት ከም ዝሞቱ እኳ እንተረጋገጸ ኣስታት 30 ሞይቶም ክኾኑ ከም ዝኽእሉ ሰብ መዚ ናይቲ ትካል ሓቢሮም ኣለዉ እቲ ማእከል መብዛሕትኦም ኢትዮጵያውያን ዝኾኑ ብመኢት ኣሽሓት ዝቑጸሩ ስደተኛታት ዝዕቀብሉ ምዃኑ እውን ተፈሊጡ እዩ ዝርከብ ጠንቂ ናይቲ ባርዕ ኸዓ ዛጊት እኳ እንተዘይተፈልጠ እቲ ኣንጻር ምንቅስቓስ ሑቲ ዝቆመ ብስዑዲ ዝምራሕ ወተሃደራዊ ሓይሊ ኣብ ጥቓ እቲ ምዕቆቢ ዝርከብ ህንጻታት ብደብዳብ ነፈርቲ ከም ዘዕነወ ተገሊጹ ኣሎ እቲ ብሓይልታት ልፍንቲ ኣብ ርእሰ ከተማ ሰንዓ ዝተኻየደ ናይ ኣየር መጥቃዕቲ ግብሪ መልሲ ናይቲ ዕጡቓት ሑቲ ኣብ ትካላት ነዳዲ ስዑዲ ዝገበርዎ ናይ ሰብ ኣልቦ ነፈርትን ባሊስቲካዊ ሚሳይላትን መጥቃዕቲ እዩ نحجز تدالو الزيناتات ازينيرو بكالك ساب نرغب سلام نعخم